ሰላም ሰላም ክቡራት ተኸታተልቲ፣ ከመይ ቀኒና? ምሳኹም ዘለኹ ኣማንን ዲናርን ኢና። ከመይ ቀኒኹም? ለንቅነ ጠፊኤ ቀንየ፣ ምስዚ ዝቐነየ ንእሽተይ ኩነታት ዋላ ሓንቲ ክንገብር ኣይከኣልናን። ብጣዕሚ ከቢድ ቀንዩ፣ ብፍላይ ከዓ እዞም ተቐማጦ ኣዲስ ኣበባ ካብ ገዛ ክንወፅእ ዋላ ዝኾነ ስራሕና ክነሳልጥ ኣይቀነናን። መጀመርታ ፈጣሪ ንኩላትና ሰላምን ራህዋን የውርደልና። ምክንያቱ እዚ ዘሎ ብጣዕሚ ሕማቕ ኩነታት እዩ። I don't know፣ ኩላትና ከማን እንተንጥንቀቕ ዝሓሸ ኣማራፂ ኢልና ንሓስብ። ክሳብ ሽዑ ግን እንዳተጠንቀቕና ንኸይድ ኢለ ሓስብ። ሶ ኤማ ሓወይ፣ ናይ ሎማዓንቲ መደብና እንታይ መሲልካ? ብቐዳማይ እንታይ ኢና ተባሂልና ነርና? ግን ኤማ ሓወይ፣ ኣብ ካልእ መደብ ግድን ብፍልይ ዝበለ ነገራት ሒዘ ክመፅእ። ኣብ ካልእ መደብና ግን ንኩሎም ተዓዘብትና ከዓ ክሊር ንክትከውን፣ ግልፂ ንክትከውን፣ ብዛዕባ ናይ ሕጂ ዘሎ ፍቕሪ ኣብ ከመይ ኩነታት ኣሎ፣ ፍቕሪ ከመይ ይሪኦ እቲ ሰብና፣ ፕላስ ፕላስ ቀንዲ ከዓ ክንዛረበላ ንደሊ ፍቕሪ የለን ትብል ዘረባ። እዚኣ ከም ቀንዲ ፖይንት ፀቒጥና ኢና ክንዛረብ። ሃየ፣ ናባኻ ክበካ እየ መድረኽ ሎማዓንቲ። ሎማዓንቲ ኣነ እየ ክሕዛ ዝመስል። ንስኻ ኢኻ። ኣነ ወላ ሓንቲ ተኣሽሙ ዘግብር የብለይን። እወ፣ ናባኻ ጀስት ግን ዲስካስ ንገብረላ ኢና። ኣብ በይነይ ከዓ ከይገድፈን ትርእይዎ ኣለኹም ኢኹም። ፀገም የብሉ። ፍቕሪ ኣሎ ድዩ የለን? ብፍላይ ከዓ እዚ ናትና ጀነሬሽን ናይ ቅድም ኣይንትንክፍን ኢና። ኣይምልከተናን፣ ኣይነበርናን። ኣይነበረን። እሱ ከም መፅሓፍ ተዓፂፉ ተቐሚጡ ንብሎ። ተቐሚጡ እዩ። ዘለና ናይ ሕጂ ኢለ ይኣምን። እሺ ዲነ፣ ፅብቕቲ ርእስቲ ኢኻ ልዒልካ። ፍቕሪ ኣሎ ድዩ የለን? መብዛሕትኡ ኣብ ሶሻል ሚድያ ከፍት ከለኹ ዝኾነ ናይ ላይፍ ርኢ እሞ ክካትዑ ፅንሑ። ፍቕሪ ኣሎ ድዩ የለን ትብል ሓሳብ ምስ ኣልዓሉ፣ ንኣብነት ሓሙሽተ ሰባት ተኮይኖም እቲ ሓደ ስቕ ብል፣ እቶም ክልተ ኣሎ ብሉ፣ እቶም ክልተ የለውን ይብሉ። ኣብ ክልተ ክሪኦም ከለኹ ሓደ ሓደ ግዜ ኣዝዩ እዩ ዝገርመኒ። ፍቕሪ ኣሎ ድዩ የለን ነቲ ዝረኣዮ ሞር ክንገድፈሉ ንመርፅ። ነቲ ዝፈተኖ ኣብ ፍቕሪ ዓለም ዘለኹም ንዓኹም፣ እንተዘየለኹም እውን ክትመሃርሉ ማለት እዩ። ከማይ ከም ዲኒ ኣነ ሎማዓንቲ ተሓተኒ ሓተካ። እሺ፣ ኣብሽር። ፍቕሪ ኣሎ ድዩ የለን? ንዓይ ብርግፅ ኣሎ። ንፍቕሪ ዝኸውን ሰብ የለን እንተኢልካ ነሰማማዓልካ ከለ። መብዛሕትኡ እዋን ኣብዚ ሕጂ ተሪኢኻዮ ፍቕሪ ዝጠፍእን ዝመፅእን መንፈስ ኣይኮነን። ዘሎ ስምዒት እዩ። እቲ ስምዒት ኣብ እዋኑን ኣብ ሰዓቱ እዩ ዝሕዘካ። ንስኻ ደሊኻ ተምፅኦን ደሊኻ ትገድፎን ዘይኮነስ፣ ወላ እውን ወዲ 14 ዓመት ከለኻ ክሕዘካ ክእል ፍቕሪ። እወ፣ ግድን። ብርግፅ። ናይ ብሓቂ። ሶ ፍቕሪ ኣሎ ድዩ የለን ኢሎም ሓሳብ ክልዕሉ ከለዉ፣ መጀመርታ ፍቕሪ ዝጠፍእ ወይ ዝበርህ መንፈስ እዩ። ንዓኻ ክሓተካ እስከ ዲነ። ኤማ ሓወይ፣ ንዓይ እንታይ ኮይኑ ይስማዓኒ መሲልካ? ፍቕሪ ኣሎ ኦብቪየስሊ፣ ምክንያቱ ፍቕሪ ተዘይህሉ ኣነ ንስኻን ኣይምሃለናን ኢለ ዝሓስብ። ግን እንታይ እዩ እቲ ቀንዲ ፀገምና መሲልካ ኤማ ሓወይ? ንፍቕሪ ከምዚ ከመይ ኢለ እሞ ክገልፀልካ? ኣነ ብዙሕ ገሊፀ ኣይክእልን እየ፣ ትፈልጥ ኢኻ። ግን ከምዚ ዝመስለኒ ፍቕሪ ብጣዕሚ ኣዝዩ መስዋእቲ ዝሓትት ነገር እዩ። ማለት ከምዚ ደይረአ ግን ዓይንኻ ደዕውረካ፣ ክትሰምዖ ደይክእል ግን ናይቲ ትደልዮ ሰብ ድምፂ ዘብህገካ፣ ዘይጭበጥ ግን ንዓኻ ከመይ ገይሩ ይሕዘካ ገለ መለ ከምኡ ኮይኑ እዩ ዝስምዓኒ። ብጣዕሚ ሓይሊ ዘለዎ ሓደ ዓቢ ነገር ንዓለም ብምሉኡ ጠቕሊልዋ ዘሎ ነገራት ኮይኑ እዩ ዝስምዓና። ሕጂ ናይ ሎሚ ዘለና ከምዚ እቲ ፍቕሪ፣ ኣብቲ ፍቕሪ ፀወታ እዩ፣ ኣብቲ ፍቕሪ ድፃወት እዩ ተሳኢኑ ዘሎ። እስካ ኤማ ሓወይ። ሕጂ ሓንቲ ሓፍተይ እንታይ ኢላትኒ መሲልካ፣ እዛ መደብ ዝሓሰብክዋሲ ፅሒፋትለይ ነይራ። እታ ፖይንት ሲ ብጣዕሚ እያ ደስ ትብለኒ ገይላትኒ። ሶ እሞ እንታይ ዓይነት ሓሳብ ኣለኪ ብኡ ገይለ? ኣነ ፍቕሪ ኣሎ ኢለ እየ ዝሓስብ ኢላትኒ። ግን ኣብቲ ፍቕሪ እቲ ንሕናስ ከመይ ጌርና ኢና ንጥቀመሉ ወይ ከመይ ጌርና ኢና ንሕዞ ዘለና እምበር ፍቕሪ ብልክዕ ኣሎ። ግንሲ ንሕናሲ ከመይ ጌርና ነቲ ፍቕሪ ንሕዞ ወይ ከመይ ጌርና ምስቲ ዘለና ሰብሲ ኮሚኒኬት ንገብር ገይላ ተዛሪባትኒ። ሓቂ እያ። እንታይ እስከ መሲልካ ኤማ ሓወይ? ሕጂ ከምዚ ናይ ንኣሽሙ ከይከውን እምበር ኣብ ኣስመራ ከለኹ ሲ ኣብ ኤርትራ ከለና መቸም ኣብ ኤርትራ ናይ ንኣሽቱ ናይ ቆልዕነት ደይፈተነ ፍቕሪ የለን። ኩሉ ኩሎም ኩላትና ማለት እዩ። እወ። ወላ ንኣሽቱ ንኹን ግን ፈቲና ኢና፣ ብዕድሜና ርኢናዮ መፂና ኢና። ኣብ ትምህርቲ ኣብ ሃይ ስኩል ገለ ብዙሕ ነገር ትፍትን ኢኻ። ሕጂ ኣብኡ ዝነበረን ኣብዚ ዘሎን ክሪኦ ከለኹ ንዓይ ሰማይን ምድርን እየ መሓርኪ። ምክንያቱ እንታይ መሲልካ ኣብኡ ዝነበርኩ ኣነ ሕጂ ውሲ ኣነ ይዝከረኒ፣ ነታ ኣነ ዝደለኹ ኣነ ተማሃራይ ባርካ እየ ድመሃር ነይረ። ነታ ኣነ ዝደልያ ዝነበርኩስ ካበይ ቤት ትምህርቲ ናበይ ከይደ ይሪኣ ነይረ። ሕጂ ከልዕሎ ኣይደለኹም። እስካ ኣለኻ ንኽዛረባ ኣይኮንኩን ጃስት ንኽሪኣ ማለት እዩ። ወላ ርእያ እውን ሳክት ሰላም ተባሂልና ገለ መለስ ክንሓልፍ ሒዝካ ኣለኻ። ማዕረ ክንዱ ነይሩ ናይ ንእስነት ፍቕሪ እየ ዝብለካ ዘሎ። ግን ወላ እቲ ናይ ንእስነት ኮይኑ ብጣዕሚ ዓቢ ታራ ነይሩ። ምክንያቱ እንታይ ነይሩ ሽዑ ክብረት ነይሩ መጀመርታ እዮም ማዕርከ ደቂ ኣንስትዮና ሽዑ ክቡራት ነይሩ ነኽብረን ነይርና። ብጣዕሚ። ሒዝካ ኣለኻ። ኣብዚ ሕስወካ ናይ ደቂ ኣንስትዮና እሳ ትሕስሮ እሱ ይሕስራ ኢና ኮይና። ድሪኦ ዶ ኣለኸ እንታይ እሞ ድሕሶ ነገራት ኣይኮነን ድሕሶሉ ኣብነት የብለይ። ሒዝካ እኒኦም ማዕርከ ሕጂ እዝታት ምስ በዝሐ እዩ ከዓ ፍቕሪ ጠፊኡ ድብል ሰብ በዚሑ። ምክንያቱ እንታይ መሲልካ እዮም ማዕርከ ንሕና ብብዝሒ ሎሚ ሎሚ እቲ ንሰምዖም ነገራት ኣይንመርፆምን ኢና። መን ብቕዳይ እንታይ ይብለ ነይሩ ሓደ ዓርከ መሲልካ እዮም ማዕርከ ስማዓኒ እስከ ዲናር ሓወይ ገይልንስ ተፋቲሖም ዝብል ወረስ ክሳብ ክንደይ ፐርሰንቴጅ ሰሚዕካ ትኸውን ወይ ተባኢሶም ወይ ተፈላለዮም ገይልኒ ብዘይምግናን ማክሲማም 70 ፐርሰንት ኢልዮ። ተፋቂሮም ዝብሉ ሰባት ካ ገይልኒ ብኣ እንድዕል ዳርጋ ኣይሰማዕኩን ኢልዮ ኣለዉ እንዲዮም ግን ምሻላ ውሑዳት እዮም ገይልኒ። ብፐርሰንት ተኣሽሙ ትገብሮ ሕጂ ንሕና ንሰምዖ ነገራት እዩ ዝሃስየና ዘሎ እምበር ብጣዕሚ ፍቕሪ ኣሎ ንበሺ ገይልኒ። ፍቕሪ ተዘይብሉ ከመይ ጌርና ንነብር? ምክንያቱ ዓቢ ታራ ኣብ ህይወት ፍቕሪ እዩ ሒዝካ ኣለኻ። ሕጂ እዚ ነገራት እዚ ከመይ ክኸውን ኣለዎ ኣይፈልጥን እየ፣ መን ክዕሪ ኣለውን ኣይፈልጥን እየ ሒዝካ ኣለኻ። እንታይ ኣሎ መሲልካ ብቐዳማይ እንታይ ኢለካ ነይረ እዛ ዩቲብ እዚኣ ንሕና ክንጅምራ ከለና ብፍላይ ኣነ ንስኻን ክንማየት ከለና ሲ ፖድካስት እንዲ ሪያሊቲ ኢና ንዛረበሉ ሕብእብእ ደይብሉ ማለት እዩ። ክፅረፍ ድግብኦ ክፅረፍ እዩ፣ ንሕና እውን ክንፅረፍ ኢና። ኣነ እውን ንዓኻ ክፀርፈካ እየ፣ ንስኻ እውን ንዓይ ማለት እዩ። እቲ ዘሎስ ክንነቓቐፍ ኢና። ሕጂ ክንቅይሮ ዘለና ካብዚ ነገራት እዚ ባዕልና ኢና እቶም መንእሰያት። ንሕና ተቐይርና ኢና ካልእ ቅይሮ ዝኽእል ሒዝካና። ኣነ ሎሚ ዓቢ ሰብኣይ ህይወት ዳሕለፈ ሰብ ክንደይ ዝረኣየ ሰብ መፂኡ ቅይረኒ ይፅበይኒ። ምክንያቱ እሱ ህይወት ሪኡ ሓሊፉ እዩ ሒዝካና። እቲ ዘሕለፎ ከዓ ናቱ እዩ ነይሩ። እዚ ሕጂ ጀነሬሽን ዘሎ እዚ ናተይ ወለዶ እዩ። እዚ ናተይ ወለዶ እዚ እዩ ከዓ ባዕለይ ንባዕለይ ክዕርዮ ዘለኒ ኣነ ምሳኻ ንስኻ ምሳይ ኮይንካ ማለት እዩ። ሕጂ እዚ ናይ ፍቕሪ ዝበሃል ነገራት ብፍላይ ብፍላይ ሕጂ ብጣዕሚ ኣቕሊልና ኮይንና ምሻ ኣቕሊልና ዝረኣናዮ ኮይኑ ይስማዓኒ። ማራስ ቀሊሉ ኣሎ። ከመይ ይመስለካ ዲና? ፅቡቅ ሓሳብ እንድያ። መብዛሕትኡ ፍቕሪ ትርጉም ዘይፈልጥ ሰብ ኣሎ። ኩላህና ልክዕ ዘይክንፈልጥን ክንፈልጥን ንኽእል ኢና። ንዓይ ከማይ ሓንቲ ኩዕሾ ኣላ ዲና ይንበላ። ክልተ ሰብ ኣሎ ኣብ ማእኸል ሰንድወሎም ተማናጠልዎ ኣሎ። ንዓ ንክሕዙ ላዕሊ ላዕሊ ክብሉ እዮም ማለት እዩ። ፍቕሪ ንክልተ መፃምድቲ ወይም ጓልን ወድን እቲ ናይ ሕጂ ናይ ፍቑራት ኢና ዝብል ዘለና። ሕጂ ኣብዚ ዕላልና ዲነ ፍቕሪ ኣምላኽ እዩ ትብል ቃል ክእቱ ይደሊ ፈጣሪ እዚኣ ክንወፃእ ደሊ። ግድን ናይ ዓለማዊ ኢና ንዛረብ ዘለና። ዓለማዊ ኢና። ናይ ተኣሽሙ ኣይኮነን እዚ ፈጣሪ ዝተሓወሶ ገለ ኣይኮነን። ምክንያቱ መጀመርታ መሰረታዊ ናይ ፍቕሪ ፈጣሪ ስለ ዝኾነ እሱ ንዓፅዎ ኣለና ማለት እዩ። ኣብ መንጎ ሓሳብ ወላ እውን ኣብ ኮመንት ክተስፍሮ ትኽእሉ ኢኹም። ፍቕሪ ማለት ፈጣሪ እዩ ትብል እሳ ነጢርኩም ብዛዕባ ክውንነት ክንዛረበሉ ስለ ደለኹ እየ። ናይ ብሓቂ። ወር ድማ ኣብ ዝኾነ ዕላል ተመፂኻ ኣነ ጅምር ፍቕሪ ማለት ፈጣሪ እዩ። የስ እሱ ይክሕደልካ። ሃይማኖት ዘለና ሃይማኖት ዘለካ ሰብ ስለ ዝኾነ ካብ ወፃእ ክንዕልል ደስ ይብለኒ። ከም ኣይተባህማን ማለት ንክልተ መፃምድቲ ንጓልን ወድን ኩዕሾ ደርብየሎም እቲ ፍቕሪ ንብሎ ዘለና እታ ኩዕሾ ኢልካ ሕሰባ። ክልቲኦም ንዓ ንኸርኩብ ዝመጣጠሩ ንዓይ ከምኡ ኮይኑ ይስማዓኒ። ግን ሳልሳይ ኣካል ዘይትሕውሰሉ ዳኛ እውን ዘይብሉ እዩ ንዓይ ፍቕሪ። ሞር ከመይ ይኾን መስለካ ሓደ ሓደ ግዜ ኣብዚ ሎም ግዜ ፅቡቅ ሓሳብ ኣልዒልካ ኣብ ናይ ኣብርሃም ኣፈወርቂ ደርፍታት ክሰምዕ ከለኹ ኣዝየ ዝምሰጥ ናብ ካልእ ዓለም እትወኒ። ናይ ብሓቂ። ኩላኩም ከምቲ ነድንቆ ማለት እዩ። ብልክዕ። ንኩሉ ንቃል ኪዳን ንምክብባር ንገለ ዝጠምር ፍቕሪ ይገልጾ እዩ። ብልክዕ። እሱ ኣብ ደርፍታት እውን ይገልጾ እዩ። ምክብባር ምስ ጠፍአ እዩ ፍቕሪ ጠፊኡ ዲና። ኦኬ ሓቅኻ። ኣብ መብዛሕትኡ ተሪኢኻዮ ሎሚ ኣነ ምባል ጀሚርና። ሕጂ ንኣብነት ገሊፅካ ፅኒሕካ ናይ ሃይስኩል ፍቕሪ ኣብቲ ዝነበረና ኣነ እውን ህሞት ዘሕለፍኩ ኣሎ እዩ። ከመይ ይመስለካ? ተንኮል ኣይነበረን ሽዑ ዲና። ረብሓ ኣይነበረን ሽዑ። ምጥልላም ዝብል ቃል ኣይንሰምዕ ኢና ነርና። እምበሺ ነፍቃሪኣ ክትብል በረኪና ትሰቲ ትሰምዕ ገለ ንፍቕሪ እኮ እዩ ገለ ሕብረተሰብናስ ንፍቕሪ ኢልካ ገለ ከማን መፅእ። ናይ ብሓቂ። ሎሚ ኣብ በረኪና ትሰቲ ኢልካ ከማን የለን። ምክንያቱስ በሽ ሪዘርቭ ሒዙ ዝፀንሓካ ክላ እዚኣ ተኸዳ ማሽ ገለ ብለካ። ወላ ሓንቲ ከምዚ ወላ ሓንቲ ስምዒት የብሉን። ሰንስ የብሉን። ሕጂ እቲ ምክብባር ዝብል ምስ ጠፍአ እቲ ፍቕሪ ዝብል እውን ምስኡ ክሃስስ ጀሚሩ። ነቲ ፍቕርን ነቲ ምክብባርን ነምፅኦ ባዕልና ኢና ዲና ኣብ ዝኾነ ናይ ህሞት እዩ። ምክንያቱ ከመይ ይመስለካ ዲና ሓደ ሓደ ግዜ ሲ ትሪኦ ምሽ እሱ ንሰበይቱ ዘየኽብራ ሰበይቱ ንዑ ዘይተኽብሮ ከመይ ኢሎም ኣብ ሓዳር ክወፅኡ ይኽእሉ ትብል? ፍቕሪ ግዜያዊ ኣይኮነን። ካብ ፍቕሪ ተበጊስካ ኢኻ ናብ ሓዳርን ናብ ውላድን ትበፅሕ። ስቲል ስጋዕ መወዳእታ ናይ እስትንፋስካስ ምስ ኣፍቃሪትካ ክትሕልፋ ኢኻ ትደሊ። ኣነ ከምኡ ዝምነ ዲነ። ምስታ ተፍቀራ ምስታ ትብህጋን ጓል ስጋዕ ሞተይ እየ ዝመርፅ። ምክንያቱ ፍቅሪ ካብ ፈጣሪ ዝተዋሃበኒ ስለ ዝኾነ ኣነ ዘምፀኽዎ ኣይኮነን። ፈጣሪ ባዕሉ ዝሓረየልካ ነገር እዩ። ኣብዚ ናይ ሎሚ ሓደ መዓልቲ ዲነ ኣብ መንገዲ እንዳኸድኩስ ሓደ ዓርከይ ይረኽቦ። ሕጂ ብዝኾነ ዕላል ጀሚሩለስ ቀፂሉ ኣታ እሞ ዓርከይ ከላለኪ እስኪ ኣፍቃሪት እየ ዘብለኒ። ቅድሚ 2 ሰሙን ረኺበካ ዳ ተኾንኩ ከም ዘይበልካ ንብሎ። ኖ ሕጂ ኒ ብሰሙን ብሓቂ በሎ። ካብ ምንታይ ደኣ ምክንያት ፍቅሪ ሒዝካ ናይ ብሓቂ ወይስ ከመይ ይብሎ? ኩሎም ኣዕሩኽትና እንዲዮም ኣፍቂሮም። ሕጂ ከመይ ገለ ኢለ ማለት በይንና ሲንግል ተሪፍና ንብለካ። ሕጂ ንግዜያዊ ነገር ንስኻ ከምኡ ድያ ተፍቅረካ ገለ ትብሎ። ያው በቃ ከምዚ ከምዚ ነገር ስለ ዘጋጠመ እዩ። በቃ ኩሎም ኣዕሩኽትና ተኣሽሙ ኮይኖም ግን። ኦኬ፣ ፅቡቅ እዩ። ብርድኢት ዘይኮነስ በቃ ንሱ ደ ልምድናዊ ነገር ስለ ዝመፀ ማለት እዩ። የሕርቐካ እዩ ከምዚ ነገር። እወ፣ ወራ ሕጂ ከይገርመካ ኤማ ሓወይ ኣብ መንጎ ደኣ ከሊፈካ። እዛ ኣብ ፍቅሪ ምልምማድ ትበሃል ነገራት ኣነ ደይኣምነላ ነገራት እያ እዚኣ። ኤማ ዓርኪ። ምልምማድ የለን። እወ፣ እንታይ እስከ መሲልካ? ምልምማድ ኤማ ሓወይ ከምዚ እንታይ ኢኻ ትለምዶ ትኽእል መሲልካ? ከባቢኻ ትለምድ ትኽእል ኢኻ። ስራሕ ይልመድ እዩ። ትምህርቲ ቀስ እናበልካ፣ ሞያ ገለ። ፍቅሪ ድልመድ ነገር ኮይኑ ይስማዓንን። ሓሳብ ክበካ። እንተ ዓዘብትና በዚ ኣጋጣሚ ሓንቲ ደርፊ ክጋብዘኩም ማለት እዩ። ኢልሃም መሓመድ ትበሃል ኣዝየ ዘድንቓ ደራፊት እያ። ሓደ ግዜ ኣብ ገዛ ኮፍ ኢለ ከለኹ ደርፋ ምስ ዝውላዕ ኣሎ። ኣብ ላይፍ ነይረ ብዛዕባ ፍቅሪ ዝመፅእ ክትዕ ነይሩ። ኦኬ ገለ ኢለ ሽዑ ፍቅሪ ምልምማም ድዩ ዝብል ሰባት በዚሖም። ክሳብ መዓል ይክእልኒ ጀስት ዲቤት ነይሩ ዘይምርዳእ ላይፍ ዓፂ ኮፍ ኢለ ከለኹ ኣጋጣሚ እታ ሙዚቃ ትመፅእ። ኣብታ ደርፊ ሓሳብ እንታይ ትብል መስለካ? ዘባእሰ የብልናን ስእልታት ዘቐድድ ኣብ ፍቅሪ ነበርናን ተለማሚድና እምበር እያ ትብል። Thank you, thank you ኤማ ዓርኪ። ምልምማድ ናቱ እዩ። ካልእ ነገራት ፍቅሪ ናይ በይኑ እዩ። መብዛሕትኦም ሰባት ከምኡ ዝመስለኩም እንተለኹም I think ተጋጊኹም ኣለኹም። ኣብ መብዛሕትኡ ናይ ፐርሶናሊቲ ትሬን ወይ ናይ ሰባት ተኣሽሙ ትሬን ነገር ኣሎ እዩ። እዚ ምልምማድ ዝብል ቃል የለን። ከም ዝበልካ ዲነ ዝኾነ ነገር ክትለምድ ትኽእል ኢኻ። ፍቅሪ ክትለምዶ ይትኽእል ኢኻ። ኣይከውን፣ ኣይከውን። ምክንያቱ መበገሲ እዩ። ስምዒት ዝበሃል ነገራት ኣሎ። እቲ ስምዒት ካብ ምልምማድ ኣይመፅን እዩ። ምክንያቱ ክልቴኻ ተጋጭኻ ናይ ምልምማድ ሓደ ስምዒት ኣይፈጥርን። ኣይከውን። ምክንያቱ እንታይ ኣብቲ ምልምማድ ዝበሃል ክመፅእ እንከሎ ሕጂ ፎር ኤግዛምፕል ሓደ ሓሳብ ከምፀልካ እዩ ማሕወይ። ደቂ ኣንስትዮና በዚ የቕሬታ ደኣ እምበር ይዝልፈን ከይህሉ ኣብቲ ናይ ወርሓዊ ድመፀን ግዜታት ሲ ብጣዕሚ ጊንጢ ዝኾነ ጠባይ ደለዎን ሽዑ ግዜ። ጊንጢ ማሲ ንኹሉ ላይክ ብፍላይ ከዓ ነቲ ናተይ ድብሎ ኣፍቃሪ ማለት እዩ። ኣብ ሽዑ በፂሕን ልዕሊ ዓቐን ክሕንቅቓ ይደልያ። ደው ኢላ ፅቡቕ ትዕለካ ፀኒሓ ፅንሕ ኢለን ድሕሪ 3፣ 4፣ 5 ደቂቕ ካልእ ባህሪ ተምፅኣልካ ገለ ብጣዕሚ ሕማቕ ተኣሽሙ ኣለዎን። እስካኒ ሕጂ ኣብዚ ግዜ እዚ ሕጂ ንኣብነት ታጓን ተወድን ኣብ ንምልምማድ ኢሎም ድሕሪ ቀሪቦም ኣብቲ ሳኾም ትኾነሉ ግዜ እሱ ክፃወራ ክእል ድዩ? እስካ ኣለኻ እየ ማዓርከይ። ምክንያቱ ሰብዚ ክለማመድ ኢሉ እዩ ኣትዩ ዘሎ እንጂ ናይ ልቡ ኣፍቂሩ ይኮነን ከይድዋ ዘሎ እየ ማሓወይ። ሕጂ እሳ ከምኡ ትኾነሉ ሰዓት እሱ ክፃወራ ይኽእል ድዩ? እሳ ኸ ልባ ኣሚና ኸ ከምኡ ክትኮነሉ ትኽእል እያ? ኣባህላይ ከመይ መሲልካ እየ ማሓወይ? እታ ጓል ኣንስተይቲ ከምኡ ክትከውን እንኮላ ኣብ ስቕ ኢልካ ኣይኮነትን ከምኡ ትኸውን። ኣብቲ ናተይ ትብሎ ሰብ ብፍላይ ብፍላይ ካ ኣብቲ ናይ ልበይ ኣፍቂርዮ ናይ ልበይ ኢላ ተኣምን ጓል ኣንስተይቲ እያ ኣብቲ ፍቃሪኣ ከም ድሌታ ክትከውን ትኽእል። ሕጂ ኣብ ምልምማድ እንድሕር መፂኻ እዞም ክልተ እዚኣቶም እዚ ነገራት ዝቕበልዎ ኸ ድዮም? ብሓፂር ሓሳብ ማለት እዩ። ካልእ ኣሎ እንዲ ግን ብቐሊሉ ማለት እየ ማዓርከይ። ከመይ ይመስለካ ዲነ? ኣብ ኩላና ትምህርቲ ተማሂርና ኢና። ኣብ ቤት ትምህርትኻ ተኣሽሙ ነይራ? መላመዲ ትበሃል ጥራዝ ነይራትካ ዶ? መላመዲ ትበሃል ንዝኾነ ኢልካ ትላመድ። ዝኾነ ኢልካ ትላመድ። ቁፅርታት ወይ ከዓ መደመሪ ገለ መለ። ኩሉ ኣብኣ እዩ። ግን እሳ ንመምህር ሒዝካሉ ትኸይድ ኢኻ። ኣይትኸይድን ኢኻ። ተኣሽሙ ኢኻ ትህቦ። ኣብ ፍቅሪ ድማ ሕጂ ዝበልካዮ እቲ ስምዒት ስለ ዘይተፈጠረ እዛ ጓል እዚኣ ወርሓዊ ፅግያት ወይ ፔሪዮድ ክመፃ ከሎ እቲ ስምዒት ኣብቲ ናይ ፍቅሪ ስለ ዘይብልካ ትሪት ክትገብሮ ኣይትኽእል። ናይ ብሓቂ ማዓርኪ። ምክንያቱ ኣቲኻዮ ዘለኻ ጥዑም ናይ ምልምማድ ሕጂ ደስ ዝበለካ ኢኻ ተደሊኻ ጫሕ ገልግል ዝርእዮ የለን። መምህርካ ይቆየቆካኒ። ኣብታ ናይ ጥራዝ ግን ብስነ ስርዓት ትፅሕፋ ተብላ ኢኻ። ናይ ብሓቂ። ሕጂ ኣብ መብዛሕትኦም ዘለዉ ሽዑ በቃ ጥዑም ነገር ንክሕልፉ ኢሎም እዮም ዝለማመዱ። ከምኡ ክኾን ነይሩ። እቲ ሓቀኛ ፍቕሪ ኣይሓዞም። ሶ ኣብ ምልምማድ ስለ ዘለዎ ድነ። ወረ እንታይ እስከ መሲልካ እየ ማዓርኪ፣ ከምዝታት እንዳበልና ኢና ባዕልና ነባላሽዎ ዘለና። Thank you. ምክንያቱ ኣነ ዘሕስበን ነገር እንታይ ኣሎ መሲልካ እየ ማሓወይ፣ ብጣዕሚ ደሕስበን ነገር ቀደም መሪፆም ዘይኮኑ ተገዲዶም እዮም ንሓዳር ዝኸዱ ነይሮም። ንሓዳር። ኣቦታትና ኣባሓጎታትና። ሕጂ ዝበዝሐ ግዜ ትሰምዖም ከዓ 40 50 ዓመት ገለ ኣብ ሓዳር ፅንሑ። ኣብ ሓዳር ክንደይ ነገራት እዩ ዘሎ። እዚ ናትና ጀነሬሽን ኤማ ሓወይ ብጣዕሚ ይጥዑም። ምክንያቱ ኣነ መሪፀ እየ ደፍቅረሉ፣ ርኤ መዚነ ከመይ እያ እታ ጓል ክትኮነኒ ትኽእል ድያ ገለ መለ፣ ምስኣ ኮፍ ኢለ ሻሂ ሰትየ፣ ዴት ወፂና ብሓንሳብ ገለ። ሶ እንታይ ኢኻ ትኾን ዘለኻ? መሪፅካ ተፍቅረሉ ግዜ። ሕጂ ኣብዚ መሪፅካ ተፍቅረሉ ግዜ ከዓ ፍቕሪ የለን ድብል ከዓ በዝሕ። ብጣዕሚ። ሒዝካና ፍቕሪ ድበሃል የለን ኣብዚ ሕጂ እዋን። ፍቕሪ ወላ ሓንቲ ትርጉም የብሉ። ኖ ፍቕሪ ኣይከውን እዩ። ኖ ክሳብ ወዲ ዝኽንዛ ዓመት ክትከውን ከለካ ክተፍቅር የብልካን ገለ ትበሃል ኣይኮነን። ፍቕሪ ትዕድልቲ እዩ ማዓርኪ። ብራቮ። ሒዝካና ሓደ ሰብ ፍቕሪ ክረከብ እንከሎ ዕድለኛ እዩ፣ ብጣዕሚ እዩ ዕድለኛ። ምክንያቱ ፍቕሪ ሲ ናብ ናይ ፈጣሪ ደኣ ከይንኣቱ እምበር እየ ማዓርኪ፣ ክንኣቱ ኣይደልን እየ። ግን እንድሕር ኩሉ ግዜ ካብ ፈጣሪ ዝተዋሃበና ጊፍቲ እንድሕር ንብሎ ሃሊና፣ እንድሕር ኣነ ፍቕሪ እንድሕር ኣፍቂረ ወይ እሳ እንድሕር ኣፍቂራትኒ ወይ ኣነ ተፍቂረና ብጣዕሚ ዓቢ ጊፍቲ እዩ ማለት እዩ። ሒዝካንላ ሶ እዚ ጊፍቲ እዚ የለን ክብሎ ኣይክእልን እየ ኣነ፣ ምክንያቱ ክርከብ ዘይክእል ጊፍቲ እዩ። ሒዝካንለኻ ኤማ ዓርከይ፣ ቀሊል ነገርስ ኣይኮነን። ብጣዕሚ ዓቢ ነገር። ሶ ነዚ ነገራት እዚ ኣነ የለን ወይ ኣሎ ኢለ ክማጎተሉ ከማን ኣይደልን። ከም ኣርእስቲ እውን ክህሉ ኣይግብኦን ኢለ ሓስብ። ካብ ኣርእስቲ ክጠፍእ ኣሎ። እወ፣ ምክንያቱ ሲ ከምዚ እንድዒ ኤማ ዓርከይ፣ እቲ ዝመፀ እንዳሰማዕናያ ድመፀና እንዳረኣናያ ድዓበና፣ ኣነ ኣቦታተይ ኣባሓጎታተይ ገለ መለ ጎረባብትና ገለስ ከመይ እንዳበሉ ኣብ ሓዳር ክሳብ ክንደይ ፀኒሖም ገለ እሱ እንዳረኣይና ዓቢና ኤማ። ገለ ወሪሶምኻ ከይዶም ኣለዉ። ግድን። እንታይ መሲልካ፣ እዛ ምልምማድ ትብል ቃል ካብ የልዓልና እያ ምስ ናይ ባህልና የተኣሳስሮ። ኣብ ፍቕሪ ይነበሩ ግን ኣብ ሓዳር ምስ ኣተወስ ተለማሚዶም ገለገለ ዝበሃል ነገር ኣሎ። ግን ሎማዓንቲ እዛ መዓልቲ እዚኣ ታሕሳስ ኣለና፣ ኣብ ጥሪ ካልእ፣ ኣብ ለካቲት ካልእ። ተረዲኻኒ? እዚ ነገር እዚ ኣሎ ማለት እየ። ሶ መጀመርታ ክትገብር ዘለካ ነገር እቶም ናይ ኣቦታትና ኣቦታትና ነበረ ነገር ኣብቂዑ እዩ። ያ እወ፣ እዚኣ ምስ ዕላል ክንዕለሉ ንኽእል ኢና ዲና። ኣቦታትና ኣብ ሓዳር ከየፍቀሩ እዮም ወይም ብናይ ባህሊ ተፀቒጦም እዮም ኣትዮም ገለ ክትብል ትኽእል ትኽእል ኢኻ። ኢኻ፣ እወ። ኣብዚ ዘለናዮ ምዕባለታት መፅዩ፣ ቴክኖሎጂ ቴክኖሎጂ ሒዝና መፅዩ። ፈሊጥና። ሎሚ ሎሚ ቀደም መልእኽተኛታት ላኣኽ፣ ሎሚ ብቴሌፎንካ እዩ ኮይኑ። ወረ ቀደምሲ ኣብ ተምሃሮ ከለና ገለ መለስ ንክትራኸብ ገለሲ ሎግቢባዲ ገለገለ ዝብል ሰሚዕካዮ ነርካ። ኣብ ተኣሽሙ ሰዓት 7 ቆፂረ ኣብ ኣስካላ ኤዱኬሽን ብእምነት እየን ገለ ዝመፀኻ ሒዝካ ኣለኻ። ሽዑ እኮ ሰዓት 7 ቆፂርካ ሰዓት 8 ፈረቓ ክትመፀካ ትኽእል፣ ግን እምነት ስለ ዘሎ ግድን ኢኻ ትፅበ። ኣብዚ ከምኡ የለን። እንታይ እዚ ተቐይሩ። ትዝክሮ ተኾንካ ዲነሲ ደብዳቤ ኢኻ ትሰድድ። እታ ደብዳቤ ክትባ ከዓ ብመሓዛኣ ወይ ኣብ ቦርሳ ኢትካ ኢኻ ትኸይድ። ብጣዕሚ ብዙሕ። ሽዑ ትፈርሕ። እወ። ንሳ ከዓ ብደብዳቤ መልክዕ ትነግረካ፣ ንሳ እውን ትስከፍ። ግን ትፈልጥ ዲኻ ኤማ ዓርከይ፣ እንታይ እስከ ኣሚነ ኣነ መሲልካ፣ ናይ ፍርሒ ካብ ላዓልካ ኣብ ፍርሒ እዩ ናይ ብሓቂ ፍቕሪ ደሎ። ትኽክል። ሒዝካ ኣለኻ ኣብዚ ሕጂ እዋን ብጣዕሚ ኢና ደፊርና። ኣነ ካብዛ ነብሰይ ጀሚርካ ደፊርና ዘይኮነ ትዕቢት ሒዝና ኣለና። ቴንክ ዩ። ኣነ ካብዛ ነብሰይ ጀሚርካ ንዝኾነት ጓል ኣንስተይቲ ከይደ ክላለያ ኣይከብደንን እዩ። እወ። ከይደ ክላለያ፣ ሰላም ክብላ፣ ቴሌፎን ቀየር ገለ ምስ ግዜ ዕላል ላልካ ኣይከብደንን እዩ ማዓርከይ። ኣብ ሽዑ ፍርሒ ነይሩ፣ ምስ ፍርሒ ከዓ ፍቕሪ ኣሎ። ናይ ብሓቂ እቲ ፍቕሪ ድበሃል ኣብ ፍርሒ ነገር ከም ዘሎ ተረዲኒ። ብራቮ። ምክንያቱ ንተፍቅሮ ሰብ ትፈርሖ እኮ ስለ ተኽብሮ ኢኻ። ኣይ ዶንት ኖ ኤማ ዓርከይ፣ ኩሉ ነገራት ከምዚ ተኣሽሙ ኮይና ኣለና። ሰንሰለት እዩ። በቃ፣ ሒዝካና ብራቮ። ምክንያቱ ተኽብሮ ኢኻ ትፈርሖ፣ ንትፈርሖ ኢኻ ተፍቅሮ ገለ። ሕጂ ዝሳት ነገር ስለ ዘሎስ ግድን ያ ይርዳእኒ ኤማ ዓርከይ። ናይ ብሓቂ እቲ ነገራት ዝተጋጣጠመ ነገራት እዩ ኤማ ዓርከይ። ንዓና ግን ኣይርዳእናን እዩ ማለት ንሕናስ ኣይሓዝናዮን ኮይና ገለ ኣይ ዶንት ኖ፣ ኣነ ከምኡ ኮይኑ እዩ ዝስማዓኒ። ክቡራት ተዓዘብቲ፣ ብጣዕሚ ደስ ትብል ኣርእስቲ እያ ከማን ነይራ ኤማ ዓርከይ። ክሓተካ ሓንቲ ሕቶ፣ ኣፍቂርካ ትፈልጥ ዶ? ደስ ይብል። እዚኣ ትንጠረም። ኖ ኖ፣ ሕጂ ሪያሊቲ ዘለዋ እንድያ። ኣፍቂርካ ትፈልጥ ዶ ኢልካ ኣይትሕተትን እንድያ ግን። ኦ፣ እንታይ ደስ ይብል። ኣብ ፍቕሪ ከመይ ኢኻ ኤማ ዓርከይ? ሓያል ዲኻ? ከመይ ኢኻ? ንፉዕ ዲኻ? ክለ ተባዕ ዲኻ? ኦ ኖ ኖ፣ ተባዕ ኣይኮንኩን፣ ፈራሕ። ኤማ ሓወይ፣ እዛ ሕቶ ኣይትሓተኒ ትኸውን ዲኻ? ኣነ ከም ሓወይ ንዓኻ ሓቲተካ ዘለኹ። እዎ፣ ሕጂ እንታይ ድዩ ጉድና ካብ ተዓዘብቲ ሪኦም ዝቃላዕ። እወ። ራስ ብራት ፅቡቅ ወፂኻ ኣለኻ ድነ። እዎ፣ ኣፍቂረ ፈልጥ እየ። ኣፍቂርካ ትፈልጥ ኢኻ? ብስነ ስርዓት። ኣገላልፃ ፍቕርስ ትኽእል ኢኻ ማለት እዩ። ልምዲ ኣለኒ ይብለካኒ። ግን ፍቕሪ ከመይ ምዃኑ ፈልጦ እየ። እስከ ደሓን ዕለኒ፣ ከመይ ንዓኻ ንኻልእ ሰብ ናይ በይንኻ ከመይ ንዓኻ ከመይ ትገልፆ? ፍቕሪ ንዓይ ከመይ ትገልፆ? ፅቡቅ ሕቶ እያ ዲነ። ሓደ ሓደ ግዜ ኣብ ፍቕሪ ክትኣቱ ከለኻ ትርስዖ ኢኻ፣ ክትገልፆ ይኸብደካ። ንኣብነት ዲነሲ ናይዛ ንሰትያ ዘለና ጣዕማ ነገር ኢልካ ንስ እንዳስተማቐርኳ ከለኹ ግን ከመይ ምዃና ጣዕማ ንኽነግረካስ ትኸብደኒ። ትኸብደካ እያ። ፍቕሪ ኣዝዩ ረዚን ነገር እዩ። ካብ ፈጣሪ ዝተዋሃበካ ስምዒት እዩ። ንዓይ ከም ዝተዋሃበኒ ማለት ኣይ ቲንክ ሕጂ ናተይ ጣሽሙ ስለ ዘሎ እየ ዘዕለካ። ንኻልኦት ተዓዘብትና ካልእ ክኾን ይኽእል እዩ። ከመይ ይመስለካ ንዓይ ፍቕሪ ምክብባር እዩ ድነ። ፍቕሪ ሓልዮት እዩ። ስቲል ኣብ ኩራ ፍቕሪ ኣሎ፣ ኣብ ምባእስ ኩራ፣ ኣብ ዝኾነ ነገር ፍቕሪ ኣሎ። ንዓይ ፍቕሪ ከመይ ሪኦ ይመስለካ? ሕጂ ካብ ፈጣሪ ወፂና ስለ ንዕል ዘለና ፍቕሪ ኣደ። ኣደ። ኣደ ተሪኢኻያ ኣኾሪኻያ ትጎቲ፣ ፈቲኻያ ሜሳ ትሕጎስ፣ ኩሉ ነገር ታሽሙ ትገብር ማለት እዩ። ሶ ንዓይ ፍቕሪ ልክዕ ከም ኣደ እዩ። በዚ ኣጋጣሚ ንኣደይ ኣዝየ ስለ ዝፈቱ እቲ ናይ መጀመርታ ፍቕሪ ምስ ኣደ እዩ። እቲ ዝቕፅል ምስ ጓልካ ዋላ ክኾን ይኽእል እዩ። ፍቕሪ ኣደ እዩ ተይለካ ድኒ ምግናን ኣይኮነን። ኣነ ብሓቂ ኣነ ንሰማምዐልካ እየ፣ ምክንያቱ ማዕረ ክንደይ ነደይ ከም ዝፈትዋ ኩሎም ኣነ ጥራይ ኩላትና ብርግፅ። ማዕረ ክንደይ ነዴታትና ንፍቅርስ ንፈልጥ ኢና። ትኽክል። ስለዚ ኣደ ብወላ ሓንቲ ነገር ኣይትሽረፍ ወይ ኣይትግለፅን እያ ድኒ። ግን እቲ ፍቕሪ ዝብሎ ዘለኹ ሓይሉ ልክዕ ከም ኣደ እዩ። ኣብ ውሽጢ ተሪኸን ኣዴታትና ጀጋኑ እዮም። እወ፣ ብጣዕሚ። ፍቕረን ከዓ ፍሉይ እዩ ምሽ? ግን ሕጂ ከመይ ከም ኣደ ክገልፀልካ ደሊ ይመስለካ ድኒ? ከምዚ ክሊር ክትኮን ማለት እዩ። እታ ፍቕሪ ንብላ ዘለና እታ ኣደ ንብላ ዘለና ሓደ እዩ። ኣደ ዝፈልጥ እዩ ፍቕሪ ዝፈልጥ፣ ፍቕሪ ዝፈልጥ እዩ ኣደ ዝፈልጥ። ያ፣ ናይ ብሓቂ ማለት እዩ። ልክዕ። ሕጂ ንዓይ ከምዚኣ ኢልካ ኣዋጢርካ ኣለኻ ድኒ? ርኢኹም ኣለኹም። ኣነ ከምዚኣ እስከ መሲልካ እዩ ማዕርክ ክሳብ መዓስ ዳ እሞ ተኣሽሙ? እው፣ ኖ፣ ኖ፣ ሕብበኻ ኣይጀመርካ። ፅቡቅ እዩ። ኣይኮነን፣ እስካ እንዳ ኣነ እንታይ ዳ ምን መሲልካ እዩ ማዕርክ? ኖ፣ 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 ሕጂ ሓሳብ ክትቀይር ኣይፍቅደልካ እንዴ? እሺ። መጀመርታ ፀገም እዩ። ፍቕሪ ፈቲንካ ትፈልዶ ኢለካ። ኣብ ፍቕሪ ዲኻ ዘለኻ? ፍቕሪ ንዓኻ እንታይ እዩ? ከምታ ንዓይ ዝሓተትን ክቡራት ተዓዘብቲ ናተይ ጉድ ትራይ ሰሚዕኹም ከይተበረቐ ናትኩም ኮላይ ማለት እዩ። እወ፣ ኣነ ፍቕሪ እየ ዘለኹ እየ ማለት እዩ። ፍቕሪ ኣይ ዶንት ኖው፣ ክገልፆ እየ ከማን እንተኢለካ ድግለፅ ነገራት ኣይኮነና። እስካን ክግለፅ ዘይክእል ነገራት ስለ ዝኾነ ማለት እዩ። ምክንያቱ እንታይ እሞ ክብለካ እየ ማዓርኪ? ከመይ ከምዛ ከቢዳትና ፅንሐት ኣብ በይንኻ ጥራሕ ኣይኮነ፣ ኣብ ኩሉ ተኣሹ። ሶ፣ ንዓኻ ፍቕሪ ከመይ? ሃንደበት እንዲኻ ደርቢ ኣቢልካ ኖ፣ ኖ፣ ሃንደበት ኢኻ ንዓይ ደርቢኻ ልክ ነርካ፣ እታ ኩዕሾ ርኢኹም ደርቢ ለይ ክሃድ። እሺ። ፅቡቅ ገሊፅካያ እንዲኻ፣ ፍቕሪ ኣደይ እንዲኻ ኢልካ። ካብኡ ዝዓቢ መግለፂ የለን። ካብ ኣደ ትበልፅ ንፍቕሪ ትገልፅ ወይ ንፍቕሪ ትውክል እውን የላ። ብራቮ። ኣነ ግን እየ ማዓርኪ ፍቕሪ ሓጎስ ኮይኑ ትስማዓኒ። ከመይ መሲልካ እየ ማዓርኪ? ሕጂ ንኣብነት ንስኻ እሞ ወይ ንማዘር ደሓን እሞ ንሄሉ ሳፕራይዝ ግበራ። ሕጂ ሳፕራይዝ ብዝገበርካያ ከመይ እያ ክትሕጎስ? ብጣዕሚ። ብጣዕሚ እያ ትሕጎስ። ልዕሊ ንሳ ትሕጎሶ ግን ንስኻ ኢኻ ትሕጎሶ። ተሓጒሳ ብምርኣይካ። ብምርኣይካ። ኣነ ከምኡ እየ ዝገልፆ እየ ማዓርኪ። ምክንያቱ ብምንታይ እንድሕር ኢልካኒ ኣነ ደፍቅሮ ማንኛው ይኹን ኣንፃር ፆታ ኣፍቃሪተይ ድያ፣ ኣደይ ድያ፣ ኣቦይ ድያ፣ ኣሕዋተይ፣ ኣዕሩኽተይ ብዘየገድስ ክሕጎሱ ከለዉ ኣነ ናቶም ሓጎስ እየ ድምነ። ኣነ ናቶም ሓጎስ ክርኢ ከለኹ ንዓይ ሓጎስ ትፈጥረለይ እየ ሓወይ። ከምኡ ኮይኑ እዩ ዝስምዓኒ ፍቕሪ። ምሽ ከምዚ እንታይ እስከ ንተፍቅሮ ሰብ ክሕጎስ ክሪኦ ከለኻ ብጣዕሚ እዩ ሓጎስ ዝፈጥረልካ። እስከ ኢቨን ሓንሳብ ሓንሳብ ሓሪቐ ፀኒሐ ድፈትዎ ሰብ እንድሕር ተሓጒሱ ርእየ ስነ ኣእምሮኣዊ እዩ ፍሽኽ ድብል። ናቱ ሓጎስ ይሕጉሰካ። እወ፣ ሓጎስ ከዓ ቀሊል ነገር ኣይኮነን። ምክንያቱ ዳርጋ እዛ ንነብራ ዘለና ዓለምስ ብሓርጎፅጎፅ ብገለ ብገለ ድመለአት እያ። ብራቮ። ሕጂ ኣብ ነዊሕ ግዜ ሓጎስ ትረክብ እሞ ብዙሕ ነገር እዩ ኣብ ውሽጥኻ ደስታ ዝዘርአልካ። ኣነ ከዓ ከምኡ ኮይኑ እዩ ዝስምዓኒ። ብኸምኡ ኢኻ ብሓጎስ ድገልፆ። ኩሉ ግዜ፣ ኩሉ ግዜ ከማን እየ ከምኡ እየ ድብል። ፍቕሪ ሓጎስ እዩ። ምክንያቱስ ድርከብ ነገራት ስለ ዘይኮነ። እስካ ንኣብነት ምስ ኣፍቃሪትካ ተባኢስካ ገለ ተኾራሪኻ ብጣዕሚ ተኣሽሙ ኮንካ ልክዕ ኣብቲ ተዓሪቕካ ዘለዎ ሓጎስ ሽዑ ገለ ኣብቲ እቲ ፍቕርኻ ይሕደስ እዩ ሽዑ መስለኒ። I don't know፣ እንደይ መግለፂ ኣለዎ ይብለካ ማዓርኪ። ሓጎስ ኢልካ ከድምድሞ ማለት እዩ። ይሓይሽ፣ እዎ፣ ሓጎስ እዩ ክብለካ ይቐለኒ ንዓይ። ደሓር ኣዋጢርኒ ኢለ ሽዋ። እዎ፣ ኣዋጢርና ይብለካ። ምክንያቱስ ኣታ ትፈልጥ ዲኻ ሃሩ ከማን ገይርኒ። ኖ፣ ኖ፣ ኣብዚ ኣላ። ዋ፣ ያ ከምኡ ዲኹም ትጋላለፁ? ኖ፣ ከምኡ እያ። ሕጂ እንታይ ኢሉ መሲልኩም? ማዓርኪ፣ ሕጂ ሓደ ነገር ክትገብር ኢኻ። ፆታ ፃወተካ እያ። ክሳብ መዓስ ብቁም ነገር ጥራይ ክንሓልፋ? ኣረ፣ ሕጂ ከምዛ ናይ ፍቕሪ ፀወታ ገይራ ከይትፃወተኒ፣ ከይትኸብደኒ። ዋ፣ እንታይ ደኣ? ጠዋል። ሓንቲ ነገር ክትገብር ክብለካ እየ። እንታይ ጌርካ? ክልተ መቕፃዕቲ ኣለዋኻ። እተን መቕፃዕቲ መሪፅካ ትገብራ። እሺ። እሺ። እታ ትገብራ ቅድም ክነግረካ። ኣረ። ቴሌፎን ክበካ እየ። ናይ ዝኾነ ብኮንታክት ናተይ ዘሎ ቴሌፎን ናይ ጓል ኣንስተይቲ ክበካ እየ። ክትድውለላ ኢኻ። እሺ። ፍቕርኻ ትገልጸላ ኢኻ። ንምንታይ ገሊጽካላ፣ ስለምንታይ ትገልጸላ ኣለኻ፣ ንዓኻ እዩ ድምልከት። ኣነ ምግላጽ ፍቕሪ እየ ድደሊ። እቲ ምግላጽ ፍቕሪ ድገበርከ ንዓይ ዕጉብ ኮይኑ እንተተሰሚዕኒ መቕጻዕቲ ክገድፈልካ እየ። ኖ፣ ኣነ እዛ ምግላጽ ኣይደልያን እየ፣ መቕጻዕቲ ሕሸ እንተልካ ንጸገም የብሉ። እንተ ትገላልጸኻ ፍቕሪ ደስ የልኒ፣ ንገድፎ ኢና። ደስ ተዘይብል እንተዘይ ዓጊበሉ ግን፣ ተዓዘብትና ከ ኣለዉ፣ ተዘይ ዓጊበሉ ግን፣ ናብታ መቕጻዕቲ። ሕጂስ ኣይና ይሸካ። ንዘይትፈልጣ ጓል ደዊለ ፍቕረይ ክገልጸላ። እወ፣ ሕጂ ነጊረካ ኣለኹ እታ ጸወታ። ክትኩዕውኒ። ተን መቕጻዕቲ ኸኣ ከበድቲ እየ። ሓንቲ፣ ባኒ ጨዲደ ጉዕ ክገብረልካ፣ በርበረ በፂብፃ ክገብረልካ ትበልዓ ባኒ ምልእቲ። ኧረ። እታ ካልኣይቲ ኣብዛ ደገ ኮፍ ኣቢለ፣ ሓፂር ስረ ጌርካ ኣብዛ ኮፍ ኣቢለ ማይ ዝሑል ጅብጅበካ። ካብ ክልቲኤን፣ ካብ ሰለስቲኤን ሓደ ምረፅ። ኣይና ይሕሸካ። ተረኺብካ ኣለኻ ሎማዓንቲ። ኣብ ዝቕፅል ኤፒሶድ እናሓሰብካ ዳ ንዓና። ሓሲበላ እየ ቀኒ ከይገርመካ። ሓሲብካ ማራ ሓሲበላ ቀኒ ከይገርመካስ ትማሊ ተንኮል ራእይ። ትማሊ ደቂሰ ከለኹ ብለካ ከለኹ ናይ ብሓቂ እንታይ ተገበርኩ ሓሽ ከይገርመካሲ፣ እዚ ጋስትራይት ገለ ኣለካ እንዲኻ ገለስ ታባን በታእሹም ገለ ደሓር ሽዑ ምስ ረኣኹስ ወላ ከሰብ ጸወታ እንዲኻ ይኹን ወላ ሕመም እበል ኢለ ኣይተገደስኩን። ከም ሕጂ ካብ ሰለስቴና ሓደ ንምረጽ ዓይነት ትሕሸካ። እንታይ እሞ ሓወይ እንዳ ኣነ ንጓል ደው ኢለ ከምዚ ሓትት ትፈልጠኒ ኢኻ። እሞ ደው ሻወር። ኢለ፣ እታ መግቢ ኸ ይበልዓ። ሻወር። ክቡራት ተዓዘብቲ፣ ሻወር መሪጽካ ኣለኻ። ከመይ ደስ ኢሉኒ ኣሎ ትፈልጥ ዲኻ? ኦ፣ ራእይ። ውሽጠይሲ ባህ ኢሉኒ። ስለዚ ክቡራት ተዓዘብቲ፣ መደብና መቸም ፈቲኹምዎ ክትኮኑ ተስፋ ይገብር። ኣዮ፣ ፈትዮም ይኾኑ። ክሳብ እዚ ሕጂ ዝጸንሐ ጻንሒትና ከመይ ነይሩ? ዝኾነ ነቐፌታ፣ ዝኾነ ሕማቕ ነገራት ተቐበልቲ ኢና። ምኽንያቱ፣ ካባኹም እዩ ንዓና ደገፍና። ኤማ ሓወይ፣ ካብኡ ከለዉ ብቐዳማይ ዕቤትና። ኣብዛ ዝሰራሕናያ ሲ ሓደ ኣምፂለይ፣ ነብስኹም ኣሲርኩም ኣይትዕልሉ፣ ዋይ ከምዚ ከምዚ። ብጣዕሚ ደስ ኢሉኒ። በዚ ኣጋጣሚ ብጣዕሚ እየ ደመስግነካ Thank you። ሓወይ ናተይ፣ ክብረት ሃበለይ፣ ከምኡ ዓይነት ኮመንት ስለ ዝሃብካኒ። ስኹም ኢና ኸኣ ንደሊ ኣሕዋት። ስለዚ ኣብ ካልእ መደብ፣ ኣብ ቀጻሊ ብኻልእ መደብ ክሳብ ንራኸብ ሰሰናዩ። ግን መጀመርታ ዲናር ቲዩብ ላይክ፣ ሼር፣ ሳብስክራይብ ብምግባር ኣይትሕምቑ በጃኹም። ምኽንያቱ ወላ ሓንቲ እዩ ዘይረአ ዘሎ። ብፍላይ እንድሕር ትርእይዎ ኮይንኩም ላይክ እንዳገበርኩም ኣብዚ ታሕቲ ረእይዎ። ዳርጋ ካብቶም ትርእይዎ ቪውስ፣ ካብቶም ሳብስክራይብ ዝገበርኩም፣ ሳብስክራይብ ዘይገበርኩም በዝሕ ቪድዮ ርኢኹም ጥራይ ትኸዱ። ስለዚ ፕሊዝ ንስኹም ብትገብርዎ ንዓኹም ሳብስክራይብ ኣይተኽፍለኩምን እያ። ንዓና ግን ብጣዕሚ ዓቢ ዓቢ ሓጋዚ እያ። ሓጋዚ እያ፣ ያ። ምኽንያቱ ኣብ ቀጻሊ ብኻልእ መደብ ብጽፉፍ መደብ ኢና ክንመጸኩም። ስለዚ ላይክ፣ ሼር፣ ሳብስክራይብ ብምግባር ኣይትሕመቑና። ናብ መቕጻዕትና ንኺድ። Let's go guys, let's go. ሞኸ ከመይ ጸኒሕና ተዓዘብቲ? ከምታ ኣብታ ዝረኣኹማ ቪድዮ ንለኩም መቕጻዕቱ ክቕጻዕ ተዳልዩ ኣሎ ክቡር ሓውና ኤማ። ተዳሊኻ ዲኻ ኤማ ዓርኪ? ክጽብቕ ምሽ ንምቕጻዕ ገለ ቤላ ገለ ተሪኢኹም ኣለኹም ዲኹም? ተበጥሪመ ገለ ቅጻዕ። ተበጥሪምካ ገለ ኻ ትቕጻዕ ኣለ ኣለኻ። እስኪ ከመይ ኢሉ? ከጀብጅበከ። ኦ፣ ኖ፣ ኖ፣ ስለ ኣርዳእና እንታይ እንተ ትገብራ ነርካ፣ ምሰተረትካ፣ ማስ። ኖ፣ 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 ዲና ዓርኪ። ሕጂ እንታይ ድዩ መሲልካ? ኣነ ንስኻ ናይ ኣሕዋት እንዲና። ምሽ ሓወይ ኢኻ? ተዳሊኻ ዶ? ኦ፣ ኦ። ተዳሊኻ ኣላ። ኖ፣ ኖ፣ ክሓስቦ ዳ ዕድል ዘይትበል። Let's go። ተዳልዩ ኣሎ እየ፣ ጋይስ። ንዑና። ኣታ ጭክን። ኣንቢበዮ ደብዳቤኺ በብሓደ ቃላቱ። ሞባይል እሞ ኣብዚ ክገብር። እሺ፣ ንዝቕጽል እንዳሓሰብካ ዲኑ። እሺ፣ ሓስበሉ። ሓስበሉ፣ ኣሎ። ረሓቕ ባ። ከምዚ ላዕላ ቢ። በቃ፣ እሺ። የስ! እንግዲህ ኤማ ዓርከይ ከምዚኣ። ኣታ ታዲያ ዝኸበደኒ እዚ ክዳነይ። ጂም ዝሰርሕ ዘሎ። ኤማ ዓርከይ፣ ሕጂ ስፖርት ግበር ናይ ብሓቂ። ሕጂ ስፖርት ዘድልየካ። ምኽንያቱ ምስ ክዳን፣ እዎ፣ እሞ ከምኡ ኢለ እንዴ ዳ። ዋ፣ ዋ፣ ዋ። ውይ፣ ብልቢ ከም ሎማዓንቲ ተሓጒሰ ከመይ ተሰሚዕካ ኤማ ዓርከይ? ኣዎ፣ ማለት እቲ ነገር ተኸቢድ ኢለ ሓሰብኮ ነይረ ማዕረ ክንድዚ። እዋ። ግን ሓሳበይ ተግቢረ ጅግና እየ። ምጆ? ማራ። ምጆ? ማራ፣ ኦ። ማራ ኮሪዐ። ክቡራት ተዓዘብትና በል ገለ በሎም። ተሓጒስካ ክትከውን ተስፋ ይገብር። ማራ ሓጎሰይ ወሰን የብሉን። ሓጎስ ወሰን የብሉን። ከምዚ ኢልኩም ክትርእዩኒ ከለኹም ደስ ኣይብለኩም፣ ይርዳእኒ እዩ ደገፍተይ። ከትኪትካ ምሽ ኤማ ዓርከይ። ቁር ዶ ንሕና? ማራ፣ ተደይ በረድ በረድ ደሎ። ዋይ፣ በረድ ከ ተድልየካ ነይራ ሕጂ ኤማ ዓርከይ። በረድ ከተእትወለ? ኣባ ከለኹ። እሞ ኣነ ኮከ። ኣብ ቀጻሊ ከማ ክገብረልካ እየ። ኣብ ቀጻሊ፣ ባይዘወይ እንዳሓሰብኩ ዓባይ ቅጻዕቲ ኣላቶ። ብልቢ። ኤኒወይ፣ በቃ ጥራይ ኣይኮነትን። ጋይስ፣ መደብና ኣብዚ ተዛዚሙ ኣሎ። ኣብ ዝቕጽል መደብ ብኻልእ ክሳብ ንራኸብ ሰሰናዩ። ቴንክ ዩ። ቻው። ኣታ ከቢድነ ነብሰይ።